እዙይ ድምፂ ፖሊስ ኤርትራ እዩ። እዙይ ድምፂ ፖሊስ ኤርትራ እዩ። ድምፂ ፖሊስ ኤርትራ بهزباو ركبات بوليس إرترا ووتر سنبت كاب ساعات 10 كساب 10 فرقان قرم قطري زقرب كوينو كمون سولوس مشت عب دمص حفاشن راديو نومان زدقم مدبيو أبرحكم قربان بمخان مدبات دمص بوليس إرترا أمكتال تركبو كبراتن تخطاتلتنا كما يتغنيو مدبكم مدب دمص بوليس إرترا كموترو نعاكم يطقمون يمهرون يحبرون زبالتهم مدبات واليدا نباكم كتبلو انه تفلم الله لوم زلونا مدبات ناستمرو متففا زي حقاو نقدن سناي تكبارن أبزينا بوليس نقبو مقبالن مهابن زملكت أمدا مكل خالقبن كمون نقوداك جمانات مسد درسات زملكت أمدا بن حبريتاكم تداليلو مكتالكم من عدمنا فلما مسمر ناب أنبابيتينا مدبات دمص بوليس إرترا مكتال زلهم كبرى سمعتنا كميك أنيكم صومنا زينا بوليس حيزالكم قريبا له زينا زقرب لكم حابني ماني مجمراجن بقندنا بتاطق فيلم ننبرتم حدار كباب أفعبت بوليسا وأستمرو توهبو بمتف أستخسسة تقيدو أبصر كخاب جبات وافيرو تسانحة تخصاصي تقيدو وديو تسانحة جنزب نأركبتي تركبو أبزي حقاو نقريت وافيرو تسانحة تخصيصو زخبركم سمعتنا أرئيسا زي نخصم تسانحكم زرزوري أتصل نلعل 450 تقمات من محدار كباب كوبكوب كنشوان قلبوبن بعزاز مربر بوليس عبت بوليسا واستمرو توهبو اتستوها باستمرو ترامك لخالقبن ابتن أزوبا زقات مقبنات برلاتن حرقاتاتن زد تقالل خوينو ناقداسنت كوما بوليس بسافيحو تزريبلو بعسر تخلتن 14 مقابيت كلتشن 18 بتوسخي نتمهارو ماكلاين كلاين درجة أفعبت كمون أبنو الزوبا جندع ترى تمهارو وهبت أقلقلوتن مرحت مكاينن أمك الخلق بنن حرقان زتكورو أستمرودات نلعل 3 شح زيقاتات توهبهم بزي كازي نتمهارو مواله هتسانات مبقاتان ماكلاين كلاين درجة أبيات تمرتي من محدار كباب النفاسيت قحتي لاين جندعنون أستمرو كمستوهبه كمدبر بوليس جندع زبت عن حبريتا وسخبريهم اتي أستمرو تمهارو أب حق زلوم نقاحات بمعباي رقعات سلام من حبرة السب نموحاس زعل مخينو حد كبرتات حزب إرترا مخانم زتقاسة عزاز مدبر بوليس جندع كابيتان محار مبرهتو حالفهم بوجودنا بأسير رئيس لزلو من إسات كاب كمز عينة تكباراتن والفتاتن كرحقو حساسيبهم بتوسخي أبتي نتكالات وهبت أقلقلوس توهب أستمرو ترى وهبت أقلقلوت أمكل خال قبنن حرقان الكلاو مستن تحت عدمن حلاف ساعات مسرح نزي حقاوين أبايت مستن زبلو أرستات سافح مبرك وهابم كلو مرحت مكاينون بحقتات ترافيك ترقيات غيدونكم مرحو أدسخاخيرو تساتفت بوغنم أستمرو بوليس كتسالنت كهلون ملكتات ترافيك كخبرو مرحت تشكركرتي كاب عقن العل خيطعنو مقوط صار كجبرلهم زبلور إيتوتاتن حتوتاتن أقربهم مس بوليس تحابيرهم عم بكل خلق بنن حدقان كبابيهم كسرحو مخانم دما الرقاقيتهم كاب كلتشان حموشتن جميرو كم جزيوا حلافيج أنفر تريجري ماي منا كوينو كسرحت عن حزيقا بمتقفاء كم استغسسة مدبر بوليس من دفرا نهزبا وركبات بوليس إرترا حبيرو
ተኸሳሲ ዓንዶም ዓለም ተስፋ ሚካኤል ኣድራሻ ዓዲ ኋላን ንእዞቡ ዓዲ ኣርቢያ ኮይኑ ህዝብን መንግስትን ዘንበረሉ እምነት ዘንጊዑ ቀዳምነት ንውልቃዊ ረብሑ ብምሕሳብ ነቲ ብሚኒስትሪ ፋይናንስ ተዳለወ ቀብሌት ጊዜያዊ መለቅሒ ክነሱ ካብ ምምሕዳር ከባቢታት ዓዲ ዓላ መቃብር ጸብላ ዓዲ ጭጎን ዓዲ ገላዕን ከም ናይ ሓደራ መቐመጢ ተጠቂሙ ልዕሊ 27,000 ናቕፋ ክኸውን ዝግብኦ ኣብ ውልቃዊ ረብሑ ብምውዓሉ ተኸሲሱ ብተወሳኺ ቅብሊት ናይ ፈሲስ ኮነ ኢሉ ብዘይ ቅዳሕ ብምድላው ነታ ሓንቲ ክልተ ግዜ ብምቕራጽ ልዕሊ 12,000 ናቕፋ ጠፋፊኡ ኣብ ውልቃዊ ረብሑ ከም ዘውዓሎ ተኸሳሲ ንፖሊስ ኣብ ዝሃቦ ቃል እምነት ገሊጹ ብዘይካዚ ተኸሳሲ ኣብ 2014 ልዕሊ 200,000 ናቕፋ ብምጥፉ ተኸሲሱ ጉዳይ ተጻርዩ ግቡእ መቕጻዕቲ ወዲኡ ከብቅዕ ሕጂ ድማ ጠፋፊኡ ኣብ ትሕቲ ቀይዲ መደበር ፖሊስ መንደፈራ ከም ዝርከብ እቲ ካብ ዞባ ደቡብ ዝበጽሐና ሓበሬታ ወሲኹ ብሪሁ ኣብ ኣስመራ ኣብ ስርቂ ካብ ጅባ ተዋፊሩ ጸንሐ ኣብ ተመሳሳሊ ገበን ተዋፊሩ እንከሎ ብ7 ለካቲት 2018 ብምትሕባር ህዝቢ ንምክትታል ፖሊስን ከም ዝተሕዘ ካልኣይ መደበር ፖሊስ ዞባ ማእከል ኣፍሊጡ ተኸሳሲ ሽደን ክፍለ ተኽለ ኣድራሽኡ መንደፈራ ኮይኑ ካብ 2016 ጀሚሩ ኣብ ከባቢታት እንዳ ማርያም ሜዳ ኤርትራ ሙፋር ኣውቶቡስ ኣስመራ እናተንቀሳቐሰ ብድምር ልዕሊ 20,000 ናቕፋ ካብ ጅባ ሰባት ከም ዝተረቐ ብዝተኻየደ መስርሕ መርመራ ተረጋጊጹ ተኸሳሲ ነጥቕጥቅጥን ተሃዋኽን ተሳፈርቲ መዝሚዙ ብፍላይ ህዝቢ ኣድህቡ ናብ ምስፋር ጥራይ ገይሩ ናብ ኣውቶቡስ ይኹን ሚኒባስ ክሳፈር እንከሎ ተሳፋሪ መሲሉ ከም ዝሰርቕ ዝረኸቦ ገንዘቡን ኣብ መስተን ዙረትን ከም ዘጥፍኦ ገሊጹ ኣብ መወዳእታ ንመገሻ ኣብ ንሳፈረሉ ሒዝናዮ ዘለና ገንዘብን ንብረትን ክንቆጻጸርን ንዝጠርጠርናዮም ሰባት ከዓ ተኸታቲልና ንፖሊስ ክንሕብር ከም ዝግባእ ካልኣይ መደበር ፖሊስ ኣዘኻኺሩ ወዲኡ ጸንሐ ገንዘብ ንኣረከብቲ ተረኪቡ ቅድሚ 6 ኣዋርሕ 6,400 ናቕፋን ፖሊስ ዘረከቡ 4 ተምሃሮ ገንዘበን ካብ ፖሊስ ተረኪበን ንሳተን ቀዳመይቲ ኣርያም ተስፋ ካልአይቲ ቤትኤልሄም ተስፋ ተኸስተ ሳልሰይቲ ነኣሚ ተስፋ ዓለም ኣብርሃ ራብዐይቲ ማክዳ ዓለም ዝተባህላ ኣድራሽአን ኣስመራ ተምሃሮ ቤት ትምህርቲ ባና ኮይነን ብ19 ሚያዝያ 2017 ኣብ ከባቢ ቃሓውታ ወዲቑ ጸንሐን 6,400 ናቕፋ ናብ ፖሊስ ምርካበን ዝጠቐሰ ሻውዓይ መደበር ፖሊስ ዞባ ማእከል ብመሰረት ዋንኡ ዘይረኸበ ዝጠፍአ ገንዘብ ይኹን ንብረት ናብ ኣረከብቲ ክርከብ ዝመጸ መምርሒ ዋና ዝገንዘብ ክርከብ ስለ ዘይተኻእለ ናብ ዘን ተምሃሮ ከም ዝተረከበ ተሓቢሩ ኣብ ዝሓለፈ ኣዋርሕ እውን ናብ ኣረከብቲ ክርከብ ከም ዝጸንሐ ጸብጻባት መደበር ፖሊስ የመልክቱ ብርሃነ ካሕሳይ ገብረ ወልድ ዕድመ 39 ስራሕ መምህር ኣድራሻ ዓዲ ቀይሕ ዝኾነ ኣብ ዘይሕጋዊ ንግዲ ተዋፊሩ ድሕሪ ምጽናሕ ብ26 ጥሪ 2018 ኣብ ትሕቲ ቀይዲ ኣትዩ ተኸሳሲ ኣብ ዓዲ ቀይሕ ምምሕዳር ከባቢ ዑናብር ኣብ ዝተኻረዮ ዘይሕጋዊ መኽዘን ካብ ዝተፈላለዩ ቦታታት ብዘይሕጋዊ ኣገባባት ንዝገዝኦም ንብረት ማለት 11 ዓታዊ ጋዝ 2 ዓበይቲ ፍሪጅ 350 ሊትሮ ናፍታ 2 ጉልሻ ናይ ጋዝ 2 ዓበይቲ ጀነሬተር 13 ካሳ ቢራ 9 ካሳ ኮካ ኮላ 9 ባኮ ሽምዓ ብጠቕላላ ልዕሊ 160,000 ናቕፋ ዝዋግኡ ንብረት ብዘይሕጋዊ መስርሕ ንምሻጥ ኣብ መስርሕ እንከሎ ብወተሃደራት ከተማ ምምሕዳር ከባቢ ዓዲ ቀይሕ ክሲ ከም ዝቐረበሉ እቲ ጸብጻብ ሓቢሩ ተኸሳሲ ኣብ ዝሓለፈ ዓመታት ብተመሳሳሊ ጉዳይ ተኸይሱ ብውሳነ ቤት ፍርዲ መቕጻዕቲ ተበይንሉ ምንባሩ ኣብ መኽዘን ተኸሳሲ ጸንሐ ንብረት ብኤግዚቢት ኣብ መደበር ፖሊስ ዓዲ ቀይሕ ተታሒዙ ከም ዘሎ እቲ ዝመጸና ጸብጻብ ወሲኹ ገሊጹ እዚ ድምፂ ፖሊስ ኤርትራ እዩ ዝኸበርኩም ሰማዕትና ዜና ብዝተፈጺሙሎ ምስ ተረፉ መደባት ድምፂ ፖሊስ ኤርትራ ክሓድገኩም ብወገነይ ሰናይ ምክትታል ኣብ መንጎ ሰብ ሓዳር ንዝህሉ ክርክር ቤት ፍርዲ ከከም ኩነታቱ ብዘመድ ሽማግለ ክፍታሕ ይእዝዝ እዩ እቶም ንሰብ ሓዳር ክሽምግሉ ዝምዘዙ ሰባት ዝያዳ ረብሓ ንምርካብ ንሰብ ጉዳይ ብቆፀራ ኣላሕ እናበሉ ግዜ ዘባኽኑ ፍትሒ ዝጓዕፁን ኣይተሳኑን ነዚ ኣመልኪቱ ኣይኮነን ከዓ ኣባይ ረኽብዋ ኣብ ታሕቲ ዝብል ኣርእስቲ ተመስገን ትኩስ ዘዳለወ ጽሑፍ ሽዒቡ ክቐርበናዩ ንከታተል
ኣይኮነን ከዓ ኣብ ኣይረኽብዋ ኣብ ጉዳይ ክርክር ብኡሳት ሰብ ሓዳር ከም ኣካባቢ ሽማግለ ቤተ ዘመድ ዘሎን ተሞክሮ ዳኣወ ውሕድ ኣይኮነን እንተቲ ሰብ ነገር ንሻሂ ኢሎም ዝህቡን ምቕባል ግን ድሒረ ለሚደ መጀመርታ እኳ ሓቂ ዘረባ ዋላ ብድሌቶም ከዕሙኹኑ ከለዉ ጉቦ ምዃኑ ስለ ዘይስሕቶ ስኽፍክፍ እዩ ዝብለኒ ነይሩ ድሓር ግን ልምዲ ወሲደሉስ ሽሕ ኣፍ ኣውፅኤ ሃቡኒ ኣይበሎም ገፀይ እስር ኣቢለ ተረድኡን ኣባ ብታክሲ እኮ የመፅእ ንዓኹም ክብል ከሳብ ሕጂ ከዓ ከንደይ ገንዘብ ኣጥፍየ ኣለኹ ብሰንኩኹም እዚ እኮ ድኻም እምበር ድራር እውን ዝርከቦ ስራሕ ኣይኮነን ዝብል ዘረባታት እናደርበኹ ወስ ንኽብሉኒ ኣፍእም ከብለሎም ጀሚረ እረ ድሓርስ ብፍላይ ርኹባት እንተኾይኖም እንታይ ክንጭዑ ኢለ ክህቡኒ ምጽባይ ገዲፈ እንተዘይሃብኩምኒ ክሳዕ ምባል በፂሐ ነይረ እዚ ክንሰምዖ ዝጸናሕና ቃል ማሕረዝጊ ወልደ ጋብር ገደ እዩ ቃል ናይቲ ሕጊ ዝፈትዎ ስራሕ ከም ምስራሕ ርሒቑ ሰብ ሓዳር ምስምማዕ ሲኢኖም ጉዳዮም ብቤት ፍርዲ ናብ ቤተ ዘመድ ሽማግለ ክምራሕ ከሎ ማእከላይ ወይ ኣካቡ ኮይኑ ብቕንዕና ክዳኒ ተመዚዙ ከብቅዕ ጉቦ ምብላዕ ጥዑም ጥዒምዎ ፍትሕን ናዕበረ ጅባኡ ክህጥር ዝጸንሐ ሰብ እዩ ማሕረዝጊ ወልደ ጋብር ድርኩኺት ስሳ ብምስጋር ሽምግልና ተንጸላልዎ ዘላ ኮይኑ ክትሪኦ ኣይ እዚስ ከምኡ ይገብርን እዩ ዘብል ግርማ ዝተዓደለ እዩ ድሕረ ባይትኡን ኣቀራርብኡን እውን ከምኡ ዘምስል ተግባሩ ብንግህኡ ከይገሃድሞ ሰብ ጉዳይ ይቀየረልና ኸይብሉ ማሕፍድኡ ክሳብ ዝመልእ ድላይ ካበሎ ክፉ ኣይትወፀን እያ ዝብል ኤህታ ይኹን ንብዓት ብዱላት ቅጭጫ ይብሎን እዩ ባዕላቶም ሓሲቦም ዝህቡን እውን ኮ ነይሮም እዮም ባህላይ ማሕረዝጊ እቶም ናታቶም ጥራይ ሰሚዑ ንረብሖኦም ክፈርድ ዝደልዩ ድኽመቱ ኣጽኒዖም ኣብ በይኑ ረኺቦም ገንዘብ ክሕቕፍዎ ከለዉ ንምቕባል ዓይኑ ይሓስን እዩ ስሱዕ ብምዃኑ ክልቲኦም ተኸራኸርቲ በብወገኖም ረኺቦም እንተሂቦምዎሞ ከዓ ይሕጐስ እዩ ኣይሃብዎን ከ እንተዘይሃብዎ ደኣ ነታ ከምኡ ደለይቲ ብላዕ ዘዘውትርዋ ንሰብ ጉዳይ ብሎም ጽባሕ ላሕ ናይ ምባል ስልቲኡ ዝኽተል ነቲ ዝያዳ ገንዘብ ዘቋሓሞ ወገን መሟጎቲ ዝኾኖ ገለ ክምህዝ ግዜን ዕድልን ክህብ እንተደልዩ ዝጥቀመሉ ሽጣራውን ብዙሕ ዕንቀት ዘለዎ ኣይኮነን ነታ ነገር ተወዲኡላ ዝግባኣ ወሲዳ ሩፍ ክትብል እትምነ ሰበይቲ ወይ ንናታ ሽማግለ እዛ ቕሪብኩማ ዘለኹም ሰነድ ቁፅር መዝገብ የብላን ሓንቲ ከምዚኣ ዓይነት ወረቐት ዘቕረብኩማ እውን ተሪፋ ኣላ ግድን ንሳ ክትመጽእ ኣለዋ እዩ ዝብሎም እዚ ኸይተማልአ ዝግበር ነገር የለን ክልተ ቕነ ሂበኩም ኣለኹ ወይ 3 ቕነ በቃ ወርሒ ሽማግለ ሰብኣይ ምስ ዘይሐጉስዎ ድማ እዛ ወረቐት ማሕተም ስለ ዘይብላ ቅብልቲ ይኮነትን እዝን ከዓ ክታም ተሪፍዎ ኣሎ ክሰልጠኩም እንተኾይኑ ዋላ እንዳ ሰይጣን ኣትይኹም ማሕተም ድዩ ክታም ክትገብሩሉ ኣለኩም እዩ ዝብሎም ብኸምዚ ቆፀራ ምስ ሰብ ዝሓሎም ከዓ ነገር ክበት ከሎም ብላዕ ክህብዎ ይግደዱ ማለት እዩ ከመላልሶም ከሎ ኣብ ነፍሲ ወከፍ ቆፀራ ብክልቲኦም ሰብ ነገር ጻማኡ ስለ ዝኽፈልውን ሰብ ካብ ስርሑ በቦኺሩ ክመጽእ ከሎ ንዕዋይ እንታይን እዩ ምምልላስ ደኣ እሞ ዘሎ እንድዩ ድሓር እንተመላሊስካዮም ዋላቶም ዘይርድኦምን ክርድኦም ይጅምር እሞ ጅባኦም ሃሰስ ይብሉ ማለት እዩ እዩ ዝብል ማሕረዝጊ ብቆፀራ ሰብ ተኸኽ ከብል ከሎ እንታይ ይስምዖ ነይሩ ተሓቲቱ ክምልስ ከሎ ንመናውሒ ግዜ ዝኸውን ምኽንያት ድማ ሃሰስ ኢልካ ይሰኣነን እዩ ኣብ መንጎ ካብ ኣፍካ ሕማቕ ቃል ከተውፅኣሎም የብልካን ብዝኾነ ግዜ ምስ ነውሖም ዝሃቡ ሂቦም ጉዳዮም ክዕፀወሎምን ንዖም ክትድግፍ ስለ ዝደልዩን ክህቡኻ ይግደዱ እዮም እንተዘይሃብዎ ከዓ ምስቶም ጉቦ ዝሃብዎ ወጊኑ ይሽንክረሎም ማሕረዝጊ ወልደ ጋብር ገደ ብኸምዚ ብላዕ ጥዑም ጥዒምዎ ንፍትሒ ብገንዘብ ብምሻጥ ነገር እናሓንከረ ክንደይ ሰብ ኣንቢዑ እዩ ብኸመይ ከተቓሊዑ ክልተ ሰብ ሓዳሮም ከምዚ ሎሚ ንፋስ ኣትይዎ ነበር ከይኮነ ንሓድሕዶም ብምክብባር ዝነብሩ ፍቑራት እዮም ነይሮም ኣምላኽ ውላድ ኣይሃባ እምበር ንበዓል ቤታ ጥራይ ዘይኮነስ ነቲ ንሱ ብወሰን ዝወለዶ ሚልክያስ እውን ከም ውላዳ ሪኣ ዱባይ በፂሓ እናኽትመጽእ ዘድልዮ ክዳውንትን ካልእን እናተማልአት ትካናኾነ እያ ነይራ ኣሻዲኺ ደቒሉ ምጽኤልክስ ከምኡ ትገብሪ ምሱ ኸኣ ትነብሪ ቪያብልዮ ዝብል ዘረባ ሰብ ኣጋጊዋ ህከት ምስ ኮነ ድማ እዩ ጉዳዮም ናብ ሽማግለ ቤተ ዘመድ ተመሪሑ ማሕረዝጊ ቁኑዕን ምኩርን ተባሂሉ ከም ማእከላይ ክዳንዮም ዝተመዘዘ እንተኾነ ማሕረዝጊ ቅንዕና ጥቑ ስለ ዘየላ ብኸምቲ ዝተኣመተ ብልሓት ግዜና መጠጠ
ካብ ቆፀራ ወፃኡን በበይኖም እናረኸበ ሓንሳ እናቱ ሓላይ ብምምሳል ንዓይ ሒዝካ ምዕዋትካ ይተርፈካን ዝገበርካ ጌርካ ከምዚኣ ወረቐትን ተምፂእካ ኣነ ብጎንኻ ኣለኹ ግዜ እውን ክበከየ እናበለ 25,000 ናቕፋ ኣነ ጓል ኣንስተይቲ ክትብደል ኣይደልን እየ ካሕሳ እውን ኣብዚሕ ክትሓትለኪ ኣነ ምስ ናትኪ ሽማግለ ኮይነ ዝወሰንክዎ ድማ ከም ዘሎ ወይ ብቤት ፍርዲ ዝጸድቕ ቅሰኒ ብምባል ልዕሊ 15,000 ብሓፈሻ ካብ ክልቲኦም 14,000 ናቕፋ በሊዕ እዩ እዚ ከይኣኽሎ ንኽውስኽዎ ሃርገፍገፍ ክብል ከዓ እዩ ኢድ ብኢድ ተታሒዙ ጉዱ ቅርዓት ዝወፀ ኣብ ጉዳይ ክርክር ሰብ ሓዳር ሕጂ እውን ከም ማሓርስጊ ኣካባቢ ሽማግለ ኮይኖም ዝዋስኡ ዝተባ ብላዕ እናበልዑ ፍትሒ ብምቕናን ሰብ ዘንብዑን ብልሽዋት ኣይሳኑን እዮም ብመዓልቶም ምቅላዕ ዘይተርፎም ምዃኑ ብምግንዛብ ኣካይደኦም ክዕርዩ ዘለዎም ድማ ሕጂ እዩ ኣይኮነን ከዓ ኣብኣ ረኽብዋ ቀፂሉ ዝቐርብ መደብ እቲ ካብ ሰማዕቲ በብግዚኡ ዝመፀና ሕቶታትን ርእቶታትን ከከም ኩነታቱ እንእንግደሉ መደብ ደብዳቤታት ሰማዕቲ ክኸውን ንሎሚ መምህር ኣማን ካሕሳይ ካብ ከባቢ ጾሮና ከምኡውን ካብ ኣባላት ፖሊስ ዞባ ጋሽ ባርካ ዝተላእኩ ደብዳቤታት ናባኹም ክነብሎም ኢና ሰናይ ምክትታል ናብ ድምፂ ፖሊስ ኤርትራ بمجمرتا سلامتاي نملأ سمعتن تساتفتن بفلاي دما نأدالوت زا مدب يخون نابلكو أب مدبكم زلني أدناؤتن أخبروتن وسن يبولون سلوزخون خاء زا مدب دمس بوليس أفنوان أقرروا مدباتان كتسفحن كتحيلن تسفاناي كلهم سمعت زا مدب إمو هاي أجوكم برتعو كبلكم فتو لكع كانت كالي نايفنو راديو بوغن حزبي تساتفون نقبرو متحقازاتن مستافن أبزا مدب دمس بوليس زياون إجامنا كنبركت كم زلنا نملأ سماعتي يزخاخر قطيلة نابتن زلوان رئيتوتات كسجر قداماي مدام دبس بوليس إيرترا أب حزب أحديراتو زلات أولحتا عزيزنا أدن زمزغنن سلازخونه إذا مدب زياء أفنوآ وسخ غزيان تسفحلون تبرتعلون مدرخ كفترن أب تيفي تجمرو لمدرخ انتز فترون صبق نيرو زيادة معرقن مسافحن بؤمن تركا أب حزبي تساتفو ملغتخ زيادة كل أستمهرون أب حزبي تمهرون من إسياتن بوغن بوليس إيرترا كم تزلنا برز رجحن إناي تحالف عامتات زيادة كلون أبزع عامة الزمن كبرتعن كحيلن ألوه مخنياتو وحج كيمتأ من قد وحج سرقيمو جبن كي تفتأمن كيمتأن كله بأبوه حزبي تمهرون من إسياتن نقيحهم نقصنحو أفلطهم أبحقن خبرخن وترو مزراي مدباتكم قتلو ممهر أماني الكحساي مدهاني إما كابكاو ترونا ناب أدالوتن أقربتن دمس بوليس إيرترا أبصرحكم أصالو طب مناي كاب سماعتي ناب تساتفتي تساقرنا لنا مدباتكم كاب زدقاء كساب زعابي ووترو سنبتن سولوسن كام نسمع أقوارسنا إنفلتن أبزي زباناون بوزح سماعي كم زلوا كنحبركم نفوتو ولاكوا مدباتكم نحاد حدو زي بالس انتخونه أبزي حزني زلنا عمد كاب زمستقنا مدباتكم بأربعة مقابيت كلتشحن أسر شمونتن أبزينا بوليس فنيخم وزن برأيو بوليس قبنياتات أم محاز 24 ساعتات أبصرح تسميدو كم زركب بمنقدهم زراغة زل حقيو هي مسكرو دما أنه ننويح عمتات سب كتيلمو تسوي رزق أنحي كم استتحزز حبريو نايستفى ليو مدبرات أبزينا بوليس تمتقون زلهم في سأميتا علتو بلكع زين ذكرو أو حلقاتيت أم مدبكم مدب مكلخ الجبن بزعبا مسكرنت أقريبكم من باركم زذكريو أفلط حزبي أم مسكرنت نمعباي أب قروابتن إندا مستن استجابره كلتفت عميتات أعرفكم وزن بركم مدب أزي طقامن مهارن كوينو رخيبنايو كم أون نايستفلا ليش درابيتات ناي بعرق زودا قدات كابتز مستن نايمو مدبكم يسسن قصل ودعان بلكم كاب أبالات بوليس زوا غاش باركا كبراتن كبران تخطاتلتي እዚ ድምፂ ፖሊስ ኤርትራ እዩ ስዕቡ ዝቐርብ መደብ ንገበናት መሰል ድርሰት ዝምልከት ይኸውን
መቸም ከም ዝፍለጥ ብዙሓት ስነ ጥበባዊ ፍርያትን ካልኦት ሙዞታትን ብዘይ ፍቃድ ዋንኦም ብዘይ ሓላፍነታውያን ሰባትን ተተቆንጭሎም ብምሉእ ትሕዝቶኦምን ክባዝሑን ክሽየጡን ዳርጋ ልሙድ እናኾነ እዩ ዝኸይድ ዘሎ ነዚ ኣመልኪቱ ሙሴ ኪዳነ ገበናት መሰል ደርሰት ብዝብል ኣርእስቲ ኣዳልይዎሎ ናብቲ መደብ ከብለኩም ገበናት መሰል ድርሰት ወዲ ሰብ ፍጥር ካብ ዝብላት ሒዙ ከባቢኡ ጽኒዑ ንኸባቢኡ መሲሉ ክኸይድ ካብ ዝጅምር መዋእላ ቁፂሩ ይርከብ ዝተዓደሎ ባህርያዊ ብልሑ ተጠቂሙውን እቲ ዝቀደመን እቲ ዳሕራይ ጥጡሕ ባይታ እናንጸፈ ኣብዚ ሎሚ ክንሪኦ በቂዕና ዘለና እዋን በፂሑ ይርከብ እዚ ንክንዛረበሉ ቀሊል ዝመስል ምዕባለታት ንክብጻሕ ግን ማእለያ ዘይብሎም መስገድላት ክሰግር እዩ ተሓቲቱ ኣብቲ ፈለማ ካብ ማሕረስን ጉስነትን ወፂዩ ምስ ብርዕን ፎኮስት ማሽናትን ክላለ ኣብ ዝጀመረሉ ድማ ማሕበራዊ መነባብሮን ባህርያዊ ተፈጥሮ ከባቢኡን ክስንድን ከስተማቕርን በቂዑ እዩ ዕቤት ሓንጎል ደቂ ሰብ በዚ ከይተሓፅረ ነቲ ዝነበረ ዝያዳ ፈጠራውነት ወሲኹ ሓደ ምስቲ ሓደ እናተደጋገፈ ከዓ ነቲ ዝነበረ ጣዕሚ መቐረት ክውስኸሉ እዩ ተራእዩ ነገራት ከምዚሎም እናተጓዕዙ ወዲ ሰብ ካብ ማሕበራዊ ናብራ ናብ ውልቃውነት ክሰጋገር ኣብ ዝጀመረሉ ውድድር ዕቤት ዝብላ ሓረጋት እናሻዓብ ልሳን ነፍሲ ወከፍ ክዳጋገማ ንቡር እናኾነ መጸ እቲ ውድድር ንዕቤት ኣብ ዝቕጽለሉ ዝነበረ ህሞት እውን ሓደ ብድሆ ደኣ ገጠሞ ዕዮታቱ ብኻልእ ክረዓምን ኣብ ጥቕሚ ክውዕልን ጀመረ ወዲ ሰብ ሓለፋ ረብሓን ዝናን ንኽረክብ ክብል ስርሑ ረጥሪጡ ስራሕ ካልኦት ሃሰው ክብል ኣብ ጻዕር ካልኦት ገበናት ክፍል ሕጋዊ ምስክር ኮይኑ ብውልቂ ኮነ ብጉጅለን ዝፈርዩ መበቆላውያን ፍርያት ጻማ ስርሖም ምዃኑ ኣፍልጦ ዝህብ ወይ ዝገልጽ ደገፍ እዩ እዚ ማለት ድማ ኣፍራይን ናይ ገዛ ርእሱ ፍርያት ንኸባዝሖ ክዝርግሖ ዳግም ንኽሕድሶን ካብኡ ሓሊፉን ኣብ ስራሓቱ ሙሉእ ምቁፅጻር ንኽህልዎን ዘኽእሎ ኣገዳሲ ሕጋዊ ዋሕስ እዩ ጥሕሰት መሰል ድርሰት ድማ መብዛሕትኡ ግዜ ንሕጋዊ መሰል ዘለዎ ዕዮ ብዘይ ኣፍልጦቶም ሕጋውያን ኣፍረይቱ ንምርኢት ክቐርብ ክባዛሕ ክመሓየሽን ክዝርጋሕን ከሎ እዩ ገበናት መሰል ድርሰት ብሰፊሑ ክቃላቀል ዝጀመረሉ ምስ ምስፋሕፋሕ ትምህርትን ምምሃዝ ናይ ሕትመት መሳርሒታትን ከም ዝኾነ ኣብ ብዙሕ ኣጋጣሚታት ይግለጽ እዩ ሕጋዊ መልክዕ ክለብስ ዝጀመረሉ ግን ኣብ መጀመርያ ናይ 18 ክፍለ ዘመን ኣብ ዓዲ እንግሊዝ ከም ዝነበረ ይሕበር ከም መርኣያናቱ ድማ ኣብቲ ግዜቲ ዝነበረ ባይቶ ዓዲ እንግሊዝ ብዛዕባቲ ካብ ግዜ ናብ ግዜ ኣብቲ ሃገር ዝረአ ዝነበረ ምቕዳሕን ምዝርጋሕን መጽሓፍቲ ክግደስን ብናይ ሕትመት ፍቃድ ኣዋጅ 1662 ዝፍለጥ ንዕኡ ዝገትእ መሰል ድርሰት ድማ ኣብ ኣብያተ ሕትመት ብሰፊሑ ንኽስራሓሉ ዘገድድ ሕግታት ተኣታተወ ምዕባለ ሕግታት መሰል ድርሰት ኣብ ዓዲ እንግሊዝ ጥራይ ከይተሓፅረ ኣብ ሕቡራት መንግስታት ኣሜሪካን ከም ጀርመን ዝኣመሰላ ኣብ ምዕባል ዝነበረ ሃገራት ኤውሮጳን ይስራሓሉ ከም ዝነበረ ይግለጽ ኣብ 1886 ኣብ ዋዕላ በርን ኮንቬንሽን ከዓ ናይ መጀመርያ ምዃኑ ዝንገረሉ ሕግታት መሰል ድርሰት ኣብተን ልኡላውነትን ዘውሓሳ ሃገራት ክትኣታቶ ኣብ ስምምዕ ከም ዝተበጽሐ ይሕበር እዘን ሃገራት ኣብ ጉዳይ መሰል ድርሰት ብሓደን ሓበራውን ሕግት ዋዕላ ተቐይደን ንኽኸዳ ዝጽውዕ ከም ዝነበረ ይግለጽ ኣብዚ ግዜ እዚ ዳርጋ ኣብ ኩሉ ኩርናዓት ዓለምና ምስ ገበናት ጥሕሰት መሰል ድርሰት ዝተኣሳሰሩ ጉዳያት ግርጭታትን የጋጥሙ እዮም መብዛሕትኡ እዋን ድማ እዞም ከምዚኦም ዓይነት ትርኢዮታት ብቐጥታዊ ዝኾነ ዘተን ኮነ ኢልካ ዝተፈጸመን እንተደኣ ኮይኑ ብውሳነ ኣብያተ ፍርዲ ክፍትሑ ይረኣዩ ብተወሳኺ መሰል ድርሰት ናይ ሓደ ዕዮ ንሓደ ዝተወሰነ እዋን ደኣ እምበር ንዘለኣለም ተወቂሩ ዝነብር ኣይኮነን ድሕሪ ሞት ኣፍራይ ከከም ሕጊ ናይተን ሃገራት ደረት ግዜ እቲ ኣብ ዝበዝሐ ሃገራት ዝዝውተር ዝኾነ ዕምሪ ፍቃድ ናይ ሓደ ዕዮ እዩ ካብዚ ግዜ እዚ ንድሓር ግን እቲ ፍርያት ንነፍሲ ወከፍ ሰብ ናጻ ከም ዝኸውን ማለት እቲ ዝጸንሐ መሰል ናይቲ ደራሲ ዕለቱ ከም ዝወድቕ ይግለጽ ሕግታት መሰል ድርሰት ጎን ጎንቶም ካልኦት ሕግታት ኣብ መብዛሕትአን ሃገራት ዓለም ተኣታትዩ ኣብ ኣገልግሎት ይርከብ بعلم لخو درجة دما بركز زبلو مسل درسة زتحاز وحقتات قيمهم يركبو ولا كواتي حق زي خند أنبر حقتات مسل درسة كاب هاجر ناب هاجر كم زفالة كزنقع جبان جبنات تحسد درسات زبزح وان سيفيلاون جبناون تباهيلهم يوم أب حقي زقربو أبز جبن زي أتو كيرو بزتفالة أبيات فردي زتجبرو ناي ما أرمتا سقمتات كأ حاد غابتي كالا زتفليو
ኮይኑ ግን ኣብ ዝበዝሑ ኣጋጣሚታት እቶም ዝወሃቡ መቕጻዕትታት ተመሳሳልነት ዘለዎም እዮም ብዘይካዚ ንሲቪላውያን ጉዳያት እውን ማዕረቶም ገበናዊ ደኣ ኣይኹን እምበር ኣብ ልዕሊኦም እውን ሰፍ ዘይብል መቕጻዕትታት ከም ዝውሰን ይፍለጥ ብሓፈሻ ጥሕሰት መሰል ድርሰት ኣጋጢሙ ክበሃል ኣፍራይ ወግዓዊ ወይ ሕጋዊ ፍቓድ ዘለዎ ወይ ዘየማልእ ምስ ዝኸውን እቲ ገበነኛ ወይ መሰል ጥሒሱ ዝተባህለ ኣካል ከዓ ሕጋዊ ፍቓድ ወይ መሰል ናይ ዘለዎ ካልእ ፍርያት ሒዙ ምስ ዝጸንሕ ማለት ብዘይ ፍቓድ ምስ ዝጥቀም እዩ እዚ ከምዚ ኢሉ እንከሎ ንገበና ጥሕሰት መሰል ድርሰት ኣብ ምክልኻል ዝውዕሉ ዝተፈላለዩ ኣገባባት ማኣረምታታት እኳ እንተሃለዉ እቶም ዝያዳ ጉኑናት ዝኾኑ ግን እዞም ዝስዕብ እዮም ገበነኛ ንኹሉ እቲ ዘስዓቦ ዕንወታት ዝረኽቦ መኽሰባትን ክኸፍል ይግደድ ገበን ኣብ ዝፍጸመሉ ግዜ ኣምሳይ ገበነኛ ሕሳብ ናይ ኩሎም ጠበቃታት ወጻኢታትን ቤት ፍርድን ይኽሕስ ዘይሕጋዊ ስራሓት ገበነኛ ብቤት ፍርዲ ይህገር ገበነኛ ምስ ዝበሃል ክቕየድ እውን ይኽእል ሎሚ ምስፍሕፋሕ ዲጂታላዊ ቴክኖሎጂን ተጠቃምነት ኢንተርኔትን ጥርዝ በፂሕሉ ኣብ ዘሎ እዋን ዝፈረዩ ፍርያት ብዘሎ ምዕባለታት ክጽሎ ግድን እዩ ሳዕቤን ናይዚ ድማ ዘይነበሩ ሓደስቲ ተርእዮታት ክፍጠሩን ኣብቲ ዝነበረ መሰረታዊ ሓሳባትን ኣካይዳን ድማ ጸገማት ክፍጠሩን ተራእዮም እዮም ድሕሪ ግዜ ግን ንዝነበረ ጸገማትን ሓፈሻዊ ኣካይዳን ዳግመ ግምት ብምግባር ስራሓቱ ምስ ሶፍትዌራትን መስመራት ኢንተርኔትን ብምስናይ ንጥፈታቱ ኣማዕቢሉን ስፍሓቱ ኣዕሚቑን ይርከብ ክቡራትን ክቡራንን ሰማዕትና ንሎሚ ዝበልናዮም መደባት እዞም ክትከታተልዎም ጸናሕኩም እዮም ነይሮም ከም ሎም ብሰላም ያራኽበና እናበላ ምሳኹም ዝጸናሕና ኣዳለውትን ኣቕረብትን ንራእዮ ተኽለ ኣንዋር ተመስገን ትኩ ኤርምያስ ኣስፋሃ ተስፊት ገብረ ሚካኤል ሓበን የማነ ሰናይ ተኪየ ሙሴ ኪዳነ ምስ በዓል ሞያ ቴክኒክ ኣቤል ኣብርሃም ብምዃን ኢና ሰላም كتليتن كيسلكيو يا أرمام الكذوب سلام تسفنا في غنافو وحصاد الهسبير غنيتو نغمر ناي بوليس اللاوي ناي بوليس ندحلت ناي بوليس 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 نغمر ناي بوليس اللاوي ناي بوليس ندحلت ناي بوليس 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 نغمر ناي بوليس اللاوي ناي بوليس ندحلت ناي بوليس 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 نغمر ناي بوليس بوليس بوليس